ሰላም ኣሕዋት፣ ከመይ ትኾኑ? ሎማዓንቲ ከዓ ሓፃርን ኣዝያ ኣገዳሲት መደብ ሒዘልኩም መፂአ ኣለኹ። ናይ ሎማዓንቲ መደብና ብኸመይ ኣብ ዩቱብ ሃይ ሪዞሉሽን ወይ ከዓ ንፁር ዝኾነ ቪድዮ ወይ ከዓ ስእሊ ክንርኢ ንኽእል። ምኽንያቱ ቪድዮ ኣብ ዩቱብ ከፊትና ክንሪኦ ከለና ብዝተፈላለየ ኳሊቲ ስለ ንሪኦ ገሊኡ ቪድዮ ሃሲሱ ይረኣየና እዩ። ብፍላይ ፊልም ክንርኢ ከለና ወይ ከዓ ክነንብብ ኣዝዩ ይሃሰና። ስለዚ ነዚ ከመይ ጌርና ባዕልና ናብ ሃይ ሪዞሉሽን ወይ ከዓ ንፁር ኮይኑ ከም ዝረኣየና ብኸመይ ንገብሮ ኣብ ላፕቶፕን ሞባይልን ከርእየኩም እየ፣ ምሳይ ፅንሑ። ኦኬ፣ መጀመርያ ብላፕቶፕ ከርእየኩም እየ። ብላፕቶፕ ኣብ ዩቱብ ኣትየ ኣለኹ። እዚ ይውላዕ ከምዚ ኢለ። እዚ ፅቡቅ ኣሎ። ሕጂ መብዛሕትኡ ቪድዮ ግን ብጣዕሚ ሃሳስ ይፀንሐና እዩ። ነዚ ከመይ ጌርና ንቅይሮ? መጀመርያ እዛ ሰቲንግ ንኣቱ፣ እዛ ኳሊቲ ርእይዎ። ሕጂ 1080p እዚ ፅቡቅ ማለት እዩ። HD ኣዝዩ ፅቡቅ እዩ። ስለዚ መብዛሕትኡ ግን ተሪኢኹም ኣብዚ 240p ፀንሒ፣ 360፣ 480 እውን ይፀንሕ ማለት እዩ። እዚ ሕጂ ከምዚ እንድሕር ኮይኑ ኣዝዩ ሃሳሲ ኣብ ዘሎ ክነንብቦ ኣይንኽእልን ኢና ማለት እዩ። ስለዚ ነዚ ዝተኻለ መጠን 1080 ክንገብሮ ኣለና ማለት እዩ። 1080 ንቕይሮ። ከምኡ እንተኾይኑ እውን ካብ 1080 ንላዕሊ እዚ 4K ንብሎ፣ 2160 ከምኡ እውን 1140 እንተኾይኑ እውን ኣዝዩ ፅቡቅ እዩ። ኣብዚ ግን ዋይፋይ ናትና ፅቡቅ ክኸውን ኣለዎ ማለት እዩ። እንተዘይኮይኑ ክቆርፀና ይኽእል እዩ። ምናልባት ዳታ ንጥቀም እንተለና ከዓ ኣዝዩ ብዙሕ ዳታ ስለ ዝወፀና ቁሩብ ክሃስየና ይኽእል እዩ። ከምዚ ጌርና ተሪእናዮ እውን ኣዝዩ ፅቡቅ ማለት እዩ። ኣብዚ ዘሎ ሕጂ ብቐሊሉ ፅቡቅ ክትሪኦ ትኽእል፣ ከምኡ እውን ክተንብቦ ትኽእል ማለት እዩ። ኦኬ፣ ቀፂለ ሓንቲ ከርእየኩም ዘለኻ ኣብዚኣ፣ ከመይ ጌርና ኣብ ዩቱብ ብፍላይ እንግሊሽ ተኾይኑ ሳብታይትል ንገብረሉ። ስለዚ ሳብታይትል ክገብረላ እንተፈቲነ፣ ኣብዛ CC ሓደ ግዜ ተፀቒጠ፣ ርእይዋ ኣንደርላይን ቀይሕ ገይራትለይ ኣላ። እዚ ኸዓ ሳብታይትል ገይራትሎ ማለት እዩ። እዚ ትሪእዎ ኣለኹም፣ እዚ ንሰምዕ፣ እዚ ኸዓ ክነንብብ ንኽእል ማለት እዩ። እዚ ኣብ እንግሊሽና ኣዝዩ ሓጋዚ ጌርና እናሰማዕና እናንበብና ክንመሃር ወይ ከዓ ክንሰምዕ ንኽእል ኢና ማለት እዩ። ኦኬ፣ ቀፂለ ኣብ ቴሌፎን ከዓ ከመይ ጌርና ከም ንቕይሮ ከርእየኩም እየ። ኣብ ቴሌፎን ምስ ንርኢ ከዓ ዘ ሴም ኣብዛ ሰቲንግ ንኣቱ፣ ኣብዛ ኳሊቲ ንኣቱ፣ ድሕሪ ኳሊቲ ንኣቱ፣ ዘን ኣብዛ ኣድቫንስ ንኣቱ እዚኣ ድሕሪኡ ልክዕ ከምቲ ናይ ዓንተወይ ኣብ ኮምፒውተር ክንሪኦ ዝፀናሕና ኣብዛ ዘ ሴም ማለት እዩ። ካብ 144p ክሳብ 1080 ኣሎ። ስለዚ ኣብዛ 1080 እንድሕር ቀይርናያ ኣዝዩ ንፁር ቪድዮ ንርኢ ማለት እዩ። ኦኬ፣ ካልእ ከም ምርጫ ከርእየኩም ዘለኻ ኩሉ ግዜ ኸዓ ሃይ ኳሊቲ ወይ ከዓ ንፁር ኮይኑ ክረኣየና ምስ እንደለኻ መጀመርያ ኣብዛ ሰቲንግ ንኣቱ፣ ድሕሪኡ ዘ ሴም ኣብዛ ኳሊቲ ንኣቱ፣ ድሕሪኡ ኣብ ታሕቲ ዘላ ትሪእዋ ኣለኹም ሴቲንግ ቪድዮ ኳሊቲ ፕሪፈረንስ ትብል ኣላ፣ ኣብኣ ንጥውቕ። ብድሕሪኡ ትሪእዎ ኣለኹም እዚ ኣውቶ ኮይኑ ፀኒሑ እቲ ቪድዮታት ዝተፈላለየ ዓይነት ሪዞሉሽን ኮይኑ ክመፀና ፀኒሑ ማለት እዩ። ስለዚ ኩሉ ግዜ ሃይ ኳሊቲ ክመፀና ወይ ከዓ ክንሪኦ እንድሕር ተደሊና ኣብዛ ንኣብነት ፒክቸር ተኾይኑ ሃይ ፒክቸር ኳሊቲ ንቕይራ፣ እዚኣ ሰሌክት ንገብራ። ኣብ ቪድዮ ኳሊቲ ኦን ዋይፋይ ተኾይና ኣብ ዋይፋይ ንኣብነት ዋይፋይ ንጥቀም ተኾይንና ኣዝዩ ሃይ ኳሊቲ ኩሉ ግዜ ዝመፀ ቪድዮታት ብሃይ ኳሊቲ ክንሪኦ እንድሕር ንደሊ ተኾይንና ኣብዛ ማእኸለይቲ ሃይ ፒክቸር ኳሊቲ ዘላ ሰሌክት ንገብራ። ስለዚ ኣብዚ ሪኮመንድ ዝገብረኩም ዋይፋይ ተለና ዝያዳ ተመራፂ ክኸውን ማለት እዩ። ዳታ ንጥቀም ተኾይና ግን ብዙሕ ዳታ ክወስደልና ስለ ዝኽእል ኩሉ ግዜ ኣውቶማቲክ ተገበርናዮ ፅቡቅ እዩ ማለት እዩ። ኦኬ፣ ናይ ሎማዓንቲ መደበይ ነዚኣ ትመስል። ክሳብ ብቐፃሊ ቪድዮ ንራኸብ። ሰሰናዩ።